ዕለት 7 ህዳር ቅዱስ ጊዮርጊስ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 7 ህዳር በዛ ዕለት እዚኣ ናይ ቅዱስን ክቡርን ናይ ሃገር ልዳ ዓብዪ ሓለቓ ሰራዊት ጊዮርጊስ ቅዳሴ ቤተ ክርስቲያኑ ኮነ። ኣብዛ ቤተ ክርስቲያን እዚኣ ጎይታና ኣብ ውሽጣ ነድቢ ዘሕጉሱ ክሳብ ባሕርን የብስን ዝስምዑ ዓበይቲ ተኣምራትን መንክራትን ዝገበረላ እያ። ዲዮቅልጥያኖስ ነዛ ናይ ቅዱስ ጊዮርጊስ ቤተ ክርስቲያን ዘይነኣ ምስ ሰምዐ ከምኡ እውን እቲ ኣብኣ ዝግበር ዓበይቲ ተኣምራትን መንክራትን ኣውግዮስ ዝበሃል ገዛኢ ምስ ብዙሓት ሰራዊት ነታ ቤተ ክርስቲያን ከፍርስዋ ለኣኸ። እቲ ገዛኢ ኣብኣ ምስ በጽሐ ኣብቲ ስእሊ ቅዱስ ጊዮርጊስ ዘለዎ ቦታ ብትዕቢት ኣተወ። ከኣቱ ኸሎ ድማ ኣብታ ቤተ ክርስቲያንን ኣብ ልዕሊ ቅዱስ ጊዮርጊስን እናተሳለቐ ኣተወ። ነታ መቐመጢ መብራህቲ ኣብ ቅድሚ ስእሊ ቅዱስ ጊዮርጊስ መብራህቲ ዘብርሁላ ዝነበሩ ወቂዑ ሰበራ። ካብቲ ሰባር ከዓ ኣብ ርእሱ ዓለበ እሞ ኣብኡ ድማ ዓብዪ ፍርሃትን ራዕድን ወረደ። ንግዚኡ ርእሱ ሓሚሙ ወደቐ፣ ተደርበ። እቶም ሰራዊቱ ከዓ ናብ ሃገሮም ንኽወስድዎ ተሰኪሞም ናብ መርከብ ኣብጽሕዎ። እቲ ኣብኡ ዝበጽሐ ካብ ሓያልን ኣሸናፍን ቅዱስ ጊዮርጊስ ከም ዝኾነ ፈለጡ። ክኸዶ ኸለዉ ከዓ ብሕማቕ ሞት ሞተ። ነቶም ኣብታ መርከብ ዝነበሩ ድማ ጨንዩ ኣሸገሮም እሞ ናብ ባሕሪ ደርበይዎ። ንጉስ ዲዮቅልጥያኖስ ከሓዲ ምስ ሰምዐ ከዓ ኣጸቢቑ ተቖጥዐ። ሰራዊቱ ኣኪቡ ነታ ናይ ቅዱስ ጊዮርጊስ ቤተ ክርስቲያን ክዕንዋ ኢሉ ንኽኸይድ ተዳለወ። ሽዑ እግዚኣብሔር መልኣኹ ልኢኹ ካብ መንበሩ ገልበጦ፣ ኣዒንቱ ኣዕወሮ፣ ልቡ እውን ጠፍኦ። ኣብ ኣፍ ደገ ቤተ ክርስቲያን ቅዱስ ጊዮርጊስ ኮይኑ ምጽዋት እናለመነ 7 ዓመታት ክሳብ ዝውድኣ ንኹሉ መሳለቒ ኮነ። መንግሥቱ ድማ ኣብያተ ክርስቲያናት ንዘርሓወ፣ ኣብያተ ጣዖታት ንዝዓፀወ ንጻድቕ ቆስጠንጢኖስ ተዋህበ። ዓለም ኩሉ ክሳብ ወሰናስኑ ተሓጐሰ። ኣውራ ድማ ናይ ቅዱስ ጊዮርጊስ ኮኸብ ጽባሕ ገባር ሓይሊ ቤተ ክርስቲያን ተሓጐሰት። ጸሎቱን በረኸቱን ምሳና ይኹን ንዘለዓለም ዓለም ኣሜን።